ኮምፒውተርና ዝተፈላለዩ ጽሑፋት ክንስንደሎም እንኽእል ኣፕሊኬሽንስ ኣለዉ። እዞም ኣፕሊኬሽን እዚኣቶም ዝተፈላለየ ከም ኖት ቴኪንግ ኣፕስ ኣለዉ። ንኣብነት እዚኣቶም ዝኾነ ዓይነት ኖትስ ክንስንድ ኣብ ንደሊ ወይ ድማ ሓፀርቲ ሓፀርቲ ጽሑፋት ክንዕቅበሎም ዝኽእሉና ናይ ቴክስት ፋይል ድማ ኣለዉ ማለት እዩ። ከምኡውን ልክዕ ከም ወርድ ፕሮሰሲንግ እንጥቀመሎም ምዕብል ዝበሉ ድማ ከም በዓል ወርድ ፓድ ዝተባሃሉ ኣፕሊኬሽን ድማ ምስቲ ኦፐሬቲንግ ሲስተምና ተፃዒኖም ይመፁ እዮም። ሕጂ ስታርት ኢልና ኣብዚ ዊንዶውስ ኣክሰሰሪስ ትብል ኣላትና። ኣብ W ምስ ከድኩም ዊንዶውስ ኣክሰሰሪስ ትብል ኣላ። ኣብኣ ምስ ኣተኹም ሓንቲ ኣፕሊኬሽን ኣላ ኣብዚ። እዚኣ ኖት ፓድ ትበሃል ማለት እዩ። ኣብዛ ኖት ፓድ ትበሃል ክፈትዋ። እዚኣ ትርእይዋ ኣለኹም። እዚኣ ሕጂ ሲምፕል ኖት መፅሓፊት ክስታይ እያ ማለት እዩ። ኣፕሊኬሽን እያ ማለት እዩ። ሕጂ ኣብዚ ዝኾነ ቴክስት ፋይል ንፅሕፍ ወይ ድማ ዝኾነ ኖትስ ወሲድና ሴቭ ክንገብሮ ተኽእለና እያ ማለት እዩ። ካብ ካልእ ዝፀሓፍናዮ ንኣብነት ኣብዚ እንድሕር ደኣ ፔስት ገይረዮ ከምዚ ኢሉ ክመፀኒ ማለት እዩ። ሕጂ መጀመርታ እዚኣ ኦፍ ኮይና እንዳትመፅእ እቲ ፅሕፈት ትርእይዎ ኣለኹም ኔው እዩ ዝኸይድ ማለት እዩ። ከምዚ ኢሉ ትኺል እዩ ዝኸይድ። ሕጂ ነዚኣ ክተወግዱ ኣብዚኣ ፎርማት ትኣትዉ እሞ እዚኣ ወርድ ራፕ ትብል እሳ ተጠቀሙ። ድሕሪ ኣብዚ ዘሎ ፎንት ክትቅይርዎ እንድሕር ደኣ ደሊኹም ከዓ ኣብዚ ፎንት ክትኣትዉ ትኽእሉ ኢኹም። ኣብዚ ፎንት እንድሕር ደኣ ኣቲና ሕጂ እቲ ዘሎ ስታይል ናይዚ ፅሕፈት ክንቅይሮ ንኽእል ኢና ማለት እዩ። ትርእይዎ ኣለኹም ኣብዚ ሕጂ ከም ድሌትኩም ዓይነት ጌርኩም ሳይዝ ከማን ክትውስኽሉ ትኽእሉ ኢኹም። ሕጂ ኦኬ እንድሕር ደኣ ኢልኩሞ እቲ ፅሕፈትኩም ከዓ እቲ ኖት ወሲድኩሞ ዘለኹም ከዓ ከምዚ ይኸውን ማለት እዩ። ሕጂ ኣብዚ እናኣተኹም ብቐሊሉ እቲ ስታይልን እቲ ሳይዝ ናይቲ ፅሕፈትን ክትቅይርዎ ድማ ትኽእሉ ኢኹም ማለት እዩ። ብድሕሪኡ ኣብዚ ምስ ወዳእኹም ሴቭ ክትገብርዎ ትኽእሉ ኢኹም። ሴቭ ኢልኩም ኣብዚ ሕጂ ኣበይ ቦታ ኢኻ ሴቭ ክትገብሮ ደሊኻ ዘለኻ? ንኣብነት ኣነ ሕጂ ኣብ ዴስክቶፕ እየ ድሓን ሴቭ ክገብሮ እንድሕር ደልየ ኣብዚኣ ዴስክቶፕ ይፀቅጥ። ብድሕሪኡ ኣብዚኣ ኣትየ ፋይል ኔም ህባ ማለት እዩ። ብዛዕባ ኖትስ ኣባውት ኖት ፓድ ኢለ ሴቭ ምስ በልኩዋ ኣብዚኣ መፅያ ኣላ ትርእይዋ ኣለኹም። ኣብዚ ሕጂ እቲ ካራክተር ኣብዚ ገለገለ ሲምቦልስ እሱ ስለ ዘይፈልጦ እዩ ዝነግረኒ ዘሎ። ድሓን ኦኬ ክብሎ እየ። ሕጂ እታ ሴቭ ዝገበርኩዋ ሪኢኹማ ኣብዚ ዴስክቶፕ መፅያ ኣላ ማለት እዩ። እዚኣ ሕጂ እንድሕር ዓፅየያ እዚኣ ሓንቲ ኖት ኣብዚ ሴቭ ገይረ ኣለኹ። እንድሕር ደኣ ከፊተያ ካልእ መዓልቲ ከፊተ ድማ ከንብባ ይኽእል ማለት እዩ። ሕጂ ከምዚ እናገበርኩም ዝተፈላለየ ኖትስ ክትሕዝሉ ትኽእሉ ሶፍትዌራት ኣሎ። ሓደ ካብኡ እዚ ኖት ፓድ ዝበሃል እዩ ማለት እዩ። ካልኣይ ኣፕሊኬሽን ንሪኣ ድማ ልክዕ ኣብኣ ንእቶ እሞ ኣብታ ዊንዶውስ ኣክሰሰሪስ ምስ ኣተና ኣብ ታሕቲ እንታይ ትብል ኣላትና መሲልኩም? እወ ወርድ ፓድ ከዓ ትብል ኣላትና። እዚኣ ከዓኒ ከምዛ ኖት ፓድ ሲምፕል ወርድ ኖት ቴኪንግ ዘይኮነት እዚ ከምዚ ትሪእዎ ዘለኹም ዳርጋ ናብ ማይክሮሶፍት ወርድ ዓይነት ዝቐረበ እዩ ማለት እዩ። ሕጂ ኮምፒውተርኩም ዝኾነ ናይ ማይክሮሶፍት ኦፊስ ፕሮግራም እንድሕር ደኣ ዘይብላ ኮይኑ ናይ ወርድ በዚ እውን ክትጥቀሙ ትኽእሉ ኢኹም። ኣብዚ ዝኾነ ኢልኩም ክትፅሕፉ ትኽእሉ ኢኹም። ድሕሪኡ ልክዕ ከም በዓል ማይክሮሶፍት ወርድ ማለት እዩ። ኣብዚ እናፀለምኩም ከዓ ዝኾነ ፎንት ክትቅይሩሉ ትኽእሉ ኢኹም። ዝተፈላለየ ስራሓት እዚ ክትሰርሑ ትኽእሉ ኢኹም ማለት እዩ። ሳይዝ ክትውስኽሉ እውን ትኽእሉ ኢኹም። ድሕሪኡ ከዓ እዚ ከዓ ኣብዚ ፋይል ኣቲኹም ሴቭ ትብልዎ። ሴቭ ኢልኩም ኣበየናይ ሎኬሽን ኢኹም ክትዕቅብዎ ትደልዩ እቲ ዳታኹም ሲ ኣብ ዶክመንትስ ድዩ? ኣነ ሕጂ ኣብ ዴስክቶፕ ክዕቅቦ እየ። ኣብዚ PC ዴስክቶፕ ይብለኒ ኣሎ። ኣብዚ ሕጂ ኣብዚ ዝኾነ ኢለ ፋይል ኔም ህባ ማለት እዩ። ፅባሕ ንግሆ ክዝክሮ ወይ ድማ ሰርች ክገብሮ ከለኹ እቲ ኖት ፅሒፈዮ ዘለኹ መታን ክዝከረኒ ኣብዚ ፋይል ኔም ክህባ እየ። ኖትስ ኣባውት ወርድ ፓድ እንድሕር ኢለያ እዚኣ ከዓኒ ኣብዚ ሴቭ እንድሕር ኢለ እዚኣ እንድሕር ክዓፅየያ ኣብዚ ሕጂ መፂኣትለይ ኣላ ማለት እዩ። እታ ብወርድ ፓድ ዝፀሓፍኩዋ ኣብዚ ኣላ፣ እታ ብኖት ፓድ ዝፀሓፍኩዋ ከዓ ኣብዚ ኣላ። ደጊመ ከፊተ ሽዑ ካልእ ግዜ ድማ ከንብቦን ክሪኦን ከዓ ይኽእል ማለት እዩ። ተረዲእኩም ኣሎ። ሕጂ እዚ ንምንታይ ዝጠቕመና እንድሕር ዳ ኢልና፣ ኖትስ ክንወስድ፣ ኖትስ ክንፅሕፍ ዘኽእሉና ኣፕሊኬሽንስ እዮም እዚኣቶም ማለት እዩ። ሕራይ፣ ካልእ ዓይነት ናይ ኖት ቴኪንግ ሶፍትዌር ድማ ኣብ ኮምፒውተርና ስቲኪ ኖትስ ትበሃል ኣላ ማለት እዩ። እዚኣ ስቲኪ ኖትስ ደሓን ከርእየኩም እየ። ኣብዚ ስታርት ኢልና ምስ ኣተና ኣብ S ንኸይድ እሞ ኣብ S ምስ ከድና ኣብዚ ስቲኪ ኖትስ ዝብል ኣለና። እዚኣ ንኸፍታ። ሕጂ ከምዚ ንሪኣ ዘለና ሎድ ትገብር ኣላ ማለት እዩ። ሎድ ምስ ገበረ፣ ልክዕ ከምዚ ንሪኦ ዘለና ስቲኪ ኖት። ስቲኪ ኖት ልክዕ እዚ ካብ ስቴሽነሪ ገዚእኹም ሲ ቴሌፎናት ድዩ ኢሜይል ገለ ፅሒፍኩም ኣብ ጣውላ ትልጥፍዎ ዓይነት ወረቓቕቲ ማለት እዩ። ሕጂ ንሱ እዩ ኣብዚ ብዲጂታል ፎርማት እዩ ዘርእየና ዘሎ ማለት እዩ። ድሓን እዚ ኣየድልየናን እዩ፣ ዋላ ሓንቲ ካንስል በሎ። ሕጂ ኣብዚ ዝኾነ ኖት ክትምዝግቡ ወይ ድማ ክትፅሕፉ ትኽእሉ ኢኹም። ኣብዚ ሕጂ ንኣብነት ዝኾነ ቴሌፎን ናምበር እንድሕር ደኣ ክፅሕፍ ደልየ ኣነ፣ እዛ ቴሌፎን እዚኣ ንኣብነት ናይ ጆርጅ እንድሕር ደኣ ኮይና ናይ ጆርጅ ኢለ ኣብዚ ክምዝግባ ድማ ይኽእል ማለት እዩ። መሊሰ ካልእ ኖት እንድሕር ደኣ ክፅሕፍ ደልየ ከዓኒ፣ ኣብዚ ፕላስ ገይረ ከዓኒ ካልእ ኖት ክፅሕፍ ይኽእል ማለት እዩ። ዝኾነ ዝደለኽዎ ነገር ማለት እዩ። ንኣብነት ኢሜይል ኣድረስ ክንፅሕፍ ኢና፣ abc@gmail.com። ሕጂ ክንዝክሮ ንኽእል ነገራት ማለት እዩ። እዚ ሓፂር ሓፂር ኖትስ ወሲድና ኣብቲ ዴስክቶፕና ክፀንሓልና ንደልዮ እንድሕር ደኣ ኮይኑ ወይ ከም ኖትስ ሴቭ ክንገብሮ ንደሊ ኣብዚ ስቲኪ ኖትስ ተጠቂምና ክንፅሕፎ ከዓ ንኽእል ኢና ማለት እዩ። ካልእ ብሕብሪ ጌርኩም ክትፈላልይዎ እንድሕር ደሊኹም ኣብዚ ሕብሪ ክትልውጥሉ ትኽእሉ ኢኹም። እዚ ብጫ ስቲኪ ኖት ኣሎ፣ ኣብዚ ከዓ ካልእ ዓይነት ሕብሪ ኣሎ ማለት እዩ። ናብ መወዳእታ ኣብዚ ኣቲኹም ከዓ ክትዓፅዎ ትኽእሉ ኢኹም፣ ወይ ካልእ ተወሳኺ ኖት እንድሕር ደሊኹም ኣብዚኣ ስቲኪ ኖት ኣላትና ራይት ክሊክ ጌርኩም ክትፅሕፉ ከዓ ትኽእሉ ኢኹም ማለት እዩ። ሕጂ እዛ ዓፂና ኣለና። እንድሕር ደኣ ክንሪኦ ደሊና ኣብቲ ስቲኪ ኖትስ ኣቲና ከዓ ክንሪኦ ንኽእል ኢና ማለት እዩ። ሕጂ ሪኢኹሞ እቲ ኖት ጌርናዮ ዝነበርና ቴሌፎን ናምበርስ ክኸውን ይኽእል ወይ ኢሜይል ኣድረስስ ክኸውን ይኽእል ኣብዚ ክፀንሓና እዩ ማለት እዩ። ሕጂ እዛ ኣፕሊኬሽን እዚኣ እንድሕር ደኣ ቀፃሊ ትጥቀሙላ ኮንኩም ልክዕ ከምቲ ኣቐዲምና ዝተምሃርናዮ ቅድሚ ሕጂ ፒን ክትገብሩዋ ትኽእሉ ኢኹም። ኣብዚኣ ራይት ክሊክ ጌርኩም ፒን ቱ ታስክ ባር ክትገብሩዋ ትኽእሉ ኢኹም። እንድሕር ደሊኹም ከዓኒ ኣብቲ ስቲኪ ኖትስ ኣቲኹም ኣብቲ ናታ ፕሮግራም ማለት እዩ ኣብዚኣ ራይት ክሊክ ግብር ኣቢልኩም ከምታ ዝተምሃርናያ ፒን ቱ ስታርት ክትገብሩዋ ትኽእሉ ኢኹም። ኣብዚ ክትመፅያ ኤቭሪ ታይም እንድሕር ደኣ ትጥቀሙላ ኮንኩም ከም ብቐሊሉ ንክትረኽብዋ ማለት እዩ። ኣብዚ ከዓ ሞር ኢልኩም ከዓኒ ፒን ቱ ታስክ ባር እንድሕር ኢልኩማ ከዓኒ ኣብቲ ታስክ ባር ከዓ ፒን ክትኮን እያ ማለት እዩ። ሕጂ እንድሕር ደኣ ክድምስሶ ደሊኹም ነቲ ኖት ድማ ንኣብነት እዚኣ እንድሕር ክድምስሳ ደልየ ኣብዚኣ መደምሰሲት ኣላ። "Do you want to delete this note?" ትብለኒ ኣሎ። የስ፣ ደሊት እንድሕር ኢለያ የላን ማለት እዩ። ሕጂ ክትዓፅዎ እንድሕር ደሊኹም ኣብዛ ስቲኪ ኖት ራይት ክሊክ ግብር ኣቢልኩም ክሎዝ ትብሏ። ፒን ስለ ዝገበርና ሕጂ ኣብዚ ኣላ። እንድሕር ክንከፍታ ደሊና ነዚኣ ኣብኡ ከለና ክሊክ ጌርካ ምኽፋት ጥራይ ዘድልየና ማለት እዩ። ሽዑ ዝኾነ ሓሳባት ዝመፀና ነገር ከዓኒ ኣብዚ ንፅሕፎ ማለት እዩ። ሕጂ እዚ ሓደ ኢሜይል ኣድረስ እዩ። ከምዚ እናገበርና ከዓኒ ዝተፈላለዩ ኢሜይል ኣድረስስ ክንምዝግብ ንኽእል ኢና ማለት እዩ። ወይ ድማ ሓፀርቲ ሓፀርቲ ኖትስ መዘኻኸሪ ንደልዮም ነገራት ክንፅሕፎም ንኽእል ኢና ማለት እዩ። ሕራይ፣ ሕጂ ድማ ፋይል ኤክስፕሎረር ከመይ ጌርና ናብ ማይ ኮምፒውተር ከም ዝኽፈት ንገብሮ ወይ ድማ ኣብዚኣ ድሓን ብኣብነት ከርእየኩም እየ። እዚኣ ፋይል ኤክስፕሎረር ምስ ከፈትናያ ትሪእዎ ዘለኹም ዳይሬክትሊ ናበያ ትኸፍት ዘላ? ናብ ኩዊክ ኣክሰስ እያ ተምፃለይ ዘላ ማለት እዩ። ኣብዚ ክንዝርግሖ ንኽእል ኢና። ናብዘን ኩዊክ ኣክሰስ እዚአን ከዓ እዘን ኣብዚ ዘለዋ እየን ማለት እዩ። ኣነ ግን ሕጂ እንታይ ደልየ እዚኣ ፋይል ኤክስፕሎረር ምስ ከፈትኳስ ናብዛ ዲስ PC ናብዚኣ ከም ትውላዕ ክገብራ እንድሕር ደኣ ደልየ እንታይ እየ ዝገብር? ኣብዚኣ ምስ ኣቶ ኣብዛ ቪው ትብል ምስ ኣተኹ በዚ ኦፕሽንስ ትብል ኣላትኒ። ነዚኣ ኣብታ ላዕሊ ክሊክ ምስ ገበርኩዋ ኣብዚኣ ትሪእዋ ዘለኹም ኦፐን ፋይል ኤክስፕሎረር ቱ ኩዊክ ኣክሰስ ትብል ኣላ ኦፕሽን። ክሊክ እንድሕር ደኣ ገይረያ ከዓኒ ዲስ PC ትብል ኦፕሽን ኣላ። ሕጂ እዚኣ ዲስ PC እንድሕር ደኣ ፀቒጠ ኣፕላይ ኢለ ኦኬ ይብላ። ሕጂ ረእይዎ፣ ምስ ዓጸኽዋ ነዚኣ ፋይል ኤክስፕሎረር ኣብ ዝኸፍተሉ እዋን ኢሚድየትሊ ናበይ ክትክፈት እያ ማለት እዩ? ናብ ዚስ PC ተኸፊታትለይ ኣላ ማለት እዩ። ድሕር ደኣ ክትቅይርዋ ደሊኹም ናብ ኩዊክ ኣክሰስ ከኣኒ ኣብኣ ኣቲኹም ተመሳሳሊ ክትቅይርዋ ትኽእሉ ማለት እዩ። እዛ ዚስ PC ትብል ዘላ ኦፐን ፋይል ኤክስፕሎረር ቱ ኩዊክ ኣክሰስ እንድሕር ደኣ ኢልኩማ፣ ኣፕላይ ኢልኩም ኦኬ እንድሕር ደኣ ኢልኩም፣ ኣብዚ እንድሕር ደኣ ኣቲና ሕጂ ፋይል ኤክስፕሎረር ምስ ከፈትና ትሪእዎ ኣለኹም ናብ ኩዊክ ኣክሰስ ትኽፈት ኣላ ማለት እዩ። ሕጂ ኣነ ናብ ዚስ PC ክቕይረ እየ። ኣብዚ ኣትየ ዚስ PC ይብላ፣ ኣፕላይ፣ ኦኬ። ሕጂ እዚኣ ኤቭሪ ታይም ፋይል ኤክስፕሎረር ኣብ ዝኸፍተሉ እዋን ናብ ዚስ PC ወይ ድማ ናብቲ ናይ ሃርድ ዲስከይ ዘለዎ ቦታ ናብኡ ክትክፈት እያ ማለት እዩ።